በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ሰላም ዝኸበርኩም ተኸታተልቲ CM ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ቢኒ ኣብነት ንወለዶታት ቅድድም ብሽክለታ። ኤርትራዊ ቢንያም ግርማይ ኣብ ታሪኽ 111 ዓመት ቱር ዲ ፍራንስ ብ387 ነጥቢ ናይ ፈለማ ተዓዋቲ ቀጠልያ ማልያ ኣፍሪቃዊ ብምዃን ንነብሱ፣ ንኤርትራ፣ ኣህጉር ኣፍሪቃን ሓድሽ ታሪኽ ሰሪሑ። ብዙሓት ተንተንቲ ስፖርት ንዓወት ቢንያም ግርማይ ታሪኽ ቅድድም ብሽክለታ ጥራይ ዘይኮነ፣ ታሪኽ ስፖርት ብሓፈሻ ዝቐየረ ዝግባእ ዓወት ክብሉ ገሊጾሞ ኣለዉ። ቢኒ ዘውዲ ዓወት ዝደፍአ ንቀጠልያ ማልያ ኣብ ዝግበር ውድድር ነቲ ካልኣይ ኮይኑ ዝስዕቦ ዝነበረ ናይ ዝሓለፈ ዓመት ተዓዋቲ ቀጠልያ ማልያ ዝኾነ ጃስፐር ፊሊፕሰን ብ33 ነጥቢ በሊጹ እዩ። ኣብዚ ኣብ ውሽጢ 21 መዓልታት ኣስታት 3.5 ሽሕ ኪሎ ሜተር ዝሸፈነ ቱር ዲ ፍራንስ 2024 ቢንያም ነዚ ዓቢ ታሪኻዊ ዓወት ዝበቕዐ። ኣብ ናይ ሓሙሻይ መድረኽ ንዝወደያ ቀጠልያ ማልያ ኣብ ዝቐጸለ 16 መድረኻት ብቕዓት ድሕሪ ምዕቃቡ እዩ ኣብ መበል 16 መድረኽ ብዘጋጠሞ ሓደጋ መውደቕቲ ተጻዊሩ ዘርኣዮ ናይ ዘይተጸዓድነት መንፈስ ድማ ብተንተንትን ኣፍቀርትን ቅድድም ብሽክለታ ኣድናቖት ረኺበሉ ኣሎ። ቢንያም ኣብ ሳልሳይን ሻምናይን መበል 12 መድረኻትን ቀዳማይ ብምውጻእ ብዘመዝገቦ ዓወት ዝተሸለሞ ሰለስተ ወርቂ መዳልያን በኹሪ ጸሊም ኣፍሪቃዊ ተዓዋቲ መድረኽ ቱር ዲ ፍራንስ ዝብል ክብሪ ረኺቡ እዩ። ኣብዚ ናይ ሎሚ ዓመት ቱር ዲ ፍራንስ ብሓፈሻ ናይ ሽኳ ተቐዳደምቲ ዝተራኸቡለን ትሽዓተ መድረኻት እየን ነይረን። ቢኒ ብዘይካ ኣብታ መውደቕቲ ዘጋጠመቶ መበል 16 መድረኽ ኣብ ካልኦት ሸሞንተ መድረኻት ምስ ቀዳሞት 10 ተቐዳደምቲ ኮይኑ ናይ መወዳእታ ሕንጻጽ ብምርጋጽ እዩ እቲ ዝበለጸ ናይ ሽኳ ተቐዳዳሚ ዓለም ክኸውን ዝኸኣለ። ንሱ ኣብ ሳልሳይ መድረኽ ቀዳማይ፣ ኣብ ሓምሻይ መድረኽ ታሽዓይ፣ ኣብ ሻድሻይ መድረኽ ካልኣይ፣ ኣብ ሻምናይ መድረኽ ሻምናይ፣ ኣብ ታሽዓይ መድረኽ ታሽዓይ፣ ኣብ 10ይ መድረኽ ካልኣይ፣ ኣብ መበል 12 መድረኽ ቀዳማይ፣ ኣብ መበል 13 መድረኽ ራብዓይ ደረጃ ከም ዝሓዘ እውን ይፍለጥ። ቢንያም ኣብዚ ናይ ሎሚ ዓመት ቱር ዲ ፍራንስ ኣብ ቅጽበታዊ ውድድር ብዘርኣዮ ብሉጽ ብቕዓት ዳርጋ ካብ መፈለምቱ እዩ ቀጠልያ ናይ ክብሪ ማልያ ክወስድ ከም ዝኽእል ተገምጊሙ። ይኹን እምበር ዓወት ርጉጽ ክኸውን ን21 መድረኻት ክዛዝሞ ነይርዎ። ሰንበት ኣብ ዝተኻየደ ናይ መወዳእታ መድረኽ ናይ ግዜ ውድድሩ ክዛዝም ከሎ ደቂ ጋንትኡ ሬክስ ላውረንዝን ኣብ ግዜ ቅጽበታዊ ውድድር መሪሕዎ ዝመጽእ ዝነበረ ማይክ ቴኒሰንን እዮም ኣብ ሕንጻጽ ጸኒሖም ብቐዳምነት እንቋዕ ሓጎሰካ ኢሎሞ። ቢኒ ንናይ ነጥቢ ቀጠልያ ማልያ ብምውሳዱ ጥራይ ኣይኮነን ከም ፍሉይ ዓወት ተቖጺሩ። ንሱ ኣብ ታሪኽ ቱር ዲ ፍራንስ ናይ ክብሪ ማልያ ዝወሰደ ቀዳማይ ኣፍሪቃዊ እዩ። ብዘይካዚ ኣብ ታሪኽ ናይዚ ውድድር ናይ መድረኽ ዓወት ዘመዝገበ ናይ ፈለማ ጸሊም ኣፍሪቃዊ እዩ። ወዲ 24 ዓመት ኤርትራዊ ተቐዳዳማይ ቢንያም ግርማይ ነዚ ታሪኻዊ ዓወት ድሕሪ ምብቅዑ ነታ ኣርማ ናይ ሽኳ ተቐዳደምቲ ዝኾነት ማልያ ክወስዳ ምኽኣሉ ፍሉይ ክብሪ ከም ዝስምዖ ብምሕባር ሕልመይ ጋህዲ ኮይኑ ክብል እዩ ተዛሪቡ። ንሱ ኣብቲ ብበዓልቲ ቤቱን ጓሉን ተሰንዩ ዝገበሮ ቃለ መሕትት ግደ ሓቂ ቀጠልያ ማልያ ክወስድ ኢለ ናብዚ ውድድር ኣይመጻእኩን። ሓያልን ብቑዕን ተቐዳዳማይ ምዃነይ ከርኢ እየ ተዳልየ ነይረ። ነዚ ክብሪ ምብቅዐይ ግን ዓቢ ነገር እዩ። እዛ ዕለት እታ ዝበለጸት ናይ ህይወተይ ዕለት እያ ክብል መሊሱ። ቢኒ ኣብ ጥቓ መዛዘሚ ሕንጻጽ ባንዴራ ኤርትራ ሒዞም ስሙ ብዓውታ ንጽውዑ ዝነበሩ ኤርትራውያን ሰላም ድሕሪ ምባል እዩ ቃለ መሕትት ኣካይዱ። እዚ ዓወት ንዓና ሓድሽ ምዕራፍ እዩ ድሕሪ ምባሉ ድማ ብንብዓት ተሰኒፉ ነቲ ቃለ መሕትት ክቕጽሎ ኣይከኣለን። ንሱ ንነዊሕ ዓመታት ኣካል ቅድድም ብሽክለታ ጥራይ ኢና ነይርና፣ ሎሚ ግን ምስ ሰለስተ ናይ መድረኽ ዓወታት ቀጠልያ ናይ ክብሪ ማልያ ወሲድና ክብል እውን ብተወሳኺ ዝተሰምዖ ሓበን ገሊጹ። ቢኒ ናብዚ ናይ ሎሚ ዓመት ቱር ዲ ፍራንስ ነቲ ቀዳማይ ናይ ቅጽበታዊ ውድድር ተቐዳዳማይ ክለብ ኢንተር ማርሼ ኢሉ ዝተሓስበ ጋርበን ቲጂሰን ክሳብ ሕንጻጽ ንኸብጽሖ እዩ ዕማም ተዋሂቦ ነይሩ። ይኹን እምበር ኣብ ሳልሳይ መድረኽ ናይቲ ውድድር ንሓያላን ናይ ሽኳ ተቐዳደምቲ ዓለም ብዘደንቕ ብቕዓት በሊጹ ናይ መወዳእታ ሕንጻጽ ድሕሪ ምርጋጹ እቲ ዕማም ተቐይሩ። ምስ ሊኢኩብ ዝተባህለት ማዕከናት ዜና ኣብ ዝገበሮ ቃለ መሕትት እውን ነዚ ሓቂ እዚ እዩ ኣረጋጊጹሎም። ቢኒ ኣብዚ ናይ ሎሚ ዓመት ቱር ዲ ፍራንስ ሕልፊ ካልኦት ተቐዳደምቲ ከም ዝደመቐ እዩ ዝእመነሉ። ብዙሓት ዓበይቲ ተቐዳደምቲ ዓለምን ተንተንቲ ናይዚ ዓውድን ኣድናቖት ክገልጹሉ ድሕር ኣይበሉን። ተዓዋቲ ብጫ ማልያ ቱር ዲ ፍራንስ 2024 ፖጋቻር ኣብ ነፍሲ ወከፍ ናይ መድረኽ ሽልማት ምስ ቢኒ ክዘራረብ እዩ ተራእዩ። ኣብ ናይ ሰንበት ናይ መወዳእታ መድረኽ ድማ ኣብ ልዕሊ ቢንያም ዘለዎ ክብረት ንምግላጽ ነታ ንዕዉት ብጫ ማልያ ትወሃብ ናይ ኣንበሳ ባምቡላ ክህቦ እዩ ተራእዩ። ተደጋጋሚ ርክብን ዝርርብን ቢንያምን ፖጋቻርን ንብዙሓት ወገናት ዝተፈላለየ መረዳእታታት ክፈጥር ክኢሉ እዩ። ብዙሓት ወገናት እቲ ተቐዳዳማይ ናብ ክለብ UAE ክጽንብሮ ከም ዝኽእል ክገልጹ ጸኒሖም እዮም። ከም ሓቂ እውን ብዙሓት ዓበይቲ ክለባት ቅድድም ብሽክለታ ዓለም ኣብ ሕቑፈአን ንኽጽንብርኦ ላዕልን ታሕትን ክብላ ጸኒሐ እየን። ቤልጂማዊት ክለብ ኢንተርማርሼ እውን ኣይቀሰነትን ጸኒሓ። እንሆ ሕጂ ግን እታ ክለብ ምስ ቢኒ ብምርድዳእ ክሳብ 2028 ዝጸንሕ ሓድሽ ውዕል ከተፈርሞ በቒዓ ኣላ። ኩለን እተን ንኽውንኖ ዕረፍቲ ስኢነን ዝጸንሓ ክለባት ከኣ ኢደን ክእክባ ተገዲደን ኣለዋ። ኣብ ናይ ሎሚ ዓመት ቱር ዲ ፍራንስ ካብ ዝተሳተፉ 176 ተቐዳደምቲ እቶም ኣስታት ሓደ ሕምሲት ነቲ ውድድር ከም ዘይዛዘሙ እዮም ዝሕብር። ክለብ ኣስቶን ቪላ ኣብዚ ናይ ዝውውር ወቕቲ ኣብ ኤውሮጳ ብወጻኢታት ኣብ ቅድሚት ትስራዕ ክለብ ኮይና ክሳብ ሕጂ 176 ሚልዮን ዩሮ ወጻኢታት ጌራ ትርከብ። ኣስቶን ቪላ ኣብዚ ቀረባ እዋን ንኣማዱ ኡናና ብ59.35 ሚልዮን ዩሮ ከም ዘፈረመቶ ዝፍለጥ ኮይኑ፣ ክለብ ኣስቶን ቪላ ኣብዚ ክረምቲ ጥራሕ ብድምር 176 ሚልዮን ዩሮ ወጻኢታት ብምግባር ሸሞንተ ተጻወትቲ ኣፈሪማ ኣላ። ዝርዝር ኣስማት መጠን ገንዘብ እታ ክለብ ኣብዚ ክረምቲ ካብ ዘፈረመቶም ተጻወትቲ። ኣማዱ ኦናና 59.35 ሚልዮን ዩሮ፣ ማትሰን 44.5 ሚልዮን ዩሮ፣ ካስታቻ 16.65 ሚልዮን ዩሮ፣ ፋይሎጀን 16 ሚልዮን ዩሮ፣ ኢሊጊኒ ጁኒየር 14 ሚልዮን ዩሮ፣ ዶቢኒ 11.8 ሚልዮን ዩሮ፣ ባረኔቻ 8 ሚልዮን ዩሮ፣ ባርክሌይስ 5.9 ሚልዮን ዩሮ። ኣስቶን ቪላ ኣብዚ ክረምቲ 176 ሚልዮን ዩሮ ወጻኢታት ዝገበረት ክለብ ኮይና፣ እታ ክለብ ካብተን ሓሙሽተ ሊጋት ኤውሮጳ ዝለዓለ ወጻኢታት ብምግባር ቀዳመይቲ ይገብራ። ድሕሪ ቪላ ክለብ ባየር ሙኒክ 145 ሚልዮን ዩሮ፣ ክለብ ሊዮን 134 ሚልዮን ዩሮ፣ ማንቸስተር ዩናይትድ 104 ሚልዮን ዩሮ ወጻኢታት ብምግባር ካብ ቀዳማይ ክሳብ ሳልሳይ ደረጃ ይኽተላኣ። ክለብ ኣስቶን ቪላ ሕጂ እውን ኣየብቅዐትን። ጋንታኣ ዝያዳ ንምሕያል ንፊሊክስ ከተፈርም ዝለዓለ ድሌት ከም ዘለዋ እውን ጸብጻባት ይሕብሩ። 200,000 ኮንዶም ደቂ ተባዕትዮን 20,000 ኮንዶም ደቂ ኣንስትዮን ኣብ ቁሸት ስፖርተኛታት ንተሳተፍቲ ኦሎምፒክ ፓሪስ ተዳልዩ ከም ዘሎ ትፈልጡ ዶ? ቀንዲ ትኩረት ተወዳደርቲ ኦሎምፒክ ኣብቲ ስፖርት ክኸውን ምዃኑ ዘጠራጥር ኣይኮነን። እንተደሊኻ ግን ጾታዊ ርክብ ክትፍጽም ትኽእል ኢኻ። ኣብ ፓሪስ ንተሳተፍቲ እቲ ውድድር 200,000 ኮንዶም ደቂ ተባዕትዮን 20,000 ኮንዶም ደቂ ኣንስትዮን ኣብ ቁሸት ስፖርተኛታት ተቐሚጦም ይርከቡ። ንመስርሕ ቀዳማይ ረድኤት ኣገልግሎት ጥዕናን ኦሎምፒክ ፓሪስ 2024 እትመርሕ ሎረን ዳላርድ፣ ክንደይ ሰባት ነተን ኮንዶም ከም ዝጥቀሙ ኣይንፈልጥን ኢና። እቲ ጠለብ ካብ ትጽቢትና ንላዕሊ እንተኾይኑ ግን ተወሳኺ ኮንዶም እውን ከነቕርብ ድልዋት ኢና ኢላ። ኣብ 1988 ኣብ ሲኡል ኦሎምፒክ ንፈለማ እዋን ብኣሽሓት ዝቑጸሩ ነጻ ኮንዶም ንኣትሌታት ተዓዲሉ ምንባሩ እውን ዝፍለጥ ኮይኑ፣ ኣብቲ እዋን ብነጻ ምዕዳሎም ምክልኻል ንለበዳ HIV ኤድስ ንምግታእ እዩ ተገይሩ ነይሩ። ኣብቶም ስዒቦም ዝተኻየዱ ውድድራት ኦሎምፒክ ግን እቲ ዝለዓለ ኮንዶም ኣዝዩ ብተዓጻጻፊ ቁጽሪ ወሲኹ። ስለምንታይ? ብኦሎምፒክ ባርሴሎና 1992 ዓመተ ምህረት 50,000 ኮንዶም፣ ኣብ ኦሎምፒክ ቤጂንግ 2008 ዓመተ ምህረት 100,000 ኮንዶም፣ ኣብ ኦሎምፒክ ለንደን 2012 ዓመተ ምህረት ድማ 150,000 ኮንዶም ተዓዲሉ። ኣብ ኦሎምፒክ ሪዮ 2016 ዓመተ ምህረት ክሳብ ሕጂ ኣብ ኦሎምፒክ ዝበዝሐ ቁጽሪ ኮንዶም ኣብ ጥቕሚ ዝወዓለ ክብረ ወሰን ሒዙ ኣሎ። 450,000 ኮንዶም እውን ተዓዲሉ ነይሩ። ብማእከላይ ገምጋም ክቕመር ከሎ ንሓደ ኣትሌት 42 ኮንዶም ማለት እዩ። ኣነ ኣብዚ ዘለኹ ንዋንጫ ክወዳደር እየ። ኢንዞ ማሬስካ። ሓድሽ ዋና ኣሰልጣኒ ክለብ ምዕራብ ለንደን ቸልሲ ኢንዞ ማሬስካ፣ ነዛ ክለብ ዝተረከብኩዋ ከም ካልኦት ኩሎም ንዋንጫ ንምውሳድ ዕላማ ሒዘ ምምጸይ ክፍለጥ ይግባእ። ንክለብ ቸልሲ ክትረክብ ከለኻ ዝበለጸ ዋንጫ ንምውሳድ እንድዩ፣ እንተዘይኮይኑ ድማ ናብ ዋንጫ ተወዳደር ምዃን እዩ። እቲ ግን መዓስ ምዃኑ ብርግጽ ስለዘይፈለጥክዎ፣ ኣብ ዝሓጸረ ግዜ ግን ዋንጫ ክንወስድ ኢና ይብል እቲ ንጉዳይ ኣርጀንቲናዊ ናይ ማእከል ተጻዋታይ ኢንዞ ፈርናንደዝ ዘልዓለ ኣሰልጣኒ። ፈርናንደዝ ይቕሬታ ምሕታቱ ጽቡቕ ነገር እዩ። እታ ክለብ እውን ብተወሳኺ ትውስኾ ነገር የብላን፣ ኩሉ ንጹር እዩ ኢሉ። ኢንዞ ፈርናንደዝ ናብታ ጋንታ ክምለስ ከቢድ ክኸውን እዩ ዝብል እምነት የብለይን። ሕማቕ ሓሳብ ዘለዎ ሰብ እውን የለን። ጸገም እንተሃልዩ ብክለብን ተጻወትን ክእረም እዩ። ኢንዞ ማሬስካ። ናቾ ፈርናንደዝ ካብ ሪያል ማድሪድ ተሰናቢቱ። ድሕሪ 23 ዓመታት ምስ ሪያል ማድሪድ ዝተፈላለየ ስጳኛዊ ተኸላኻላይ ናቾ ፈርናንደዝ ብወግዒ ሎስ ብላንኮስ ተሰናቢትዋ። ናቾ ኣብቲ ወግዓዊ ናይ ምፍናው ስነ ስርዓት ኣብ ዝሃቦ መግለጺ፣ ንሓለፍቲ ሪያል ማድሪድ፣ ኣሰልጠንቲ ደቂ ጋንትኡን ብሓፈሻ ሰራሕተኛታት እታ ክለብን ከመስግኖም ከም ዝደሊ ገሊጹ። ናቾ ብንብዓት፣ ካብ ኣካዳሚ ሪያል ማድሪድ ተበጊሱ ኩሉ ንኽዕወት ኩሉ ነገሩ ዝሃበ ተጻዋታይ ኮይነ ክዝክሩኒ እደሊ ክብል ብንብዓት ተዛሪቡ። ኣብቲ ናይ ምፍናው ስነ ስርዓት ዝተረኽበ ፕሬዚደንት እታ ክለብ ፍሎረንቲኖ ፔረዝ ሎሚ ንሪያል ማድሪድ ዘሕዝን መዓልቲ እዩ ብምባል፣ ምኽንያቱ ኩሉ ዝሃበና ተጻዋታይ ገዲፉና ይኸይድ ምህላው ኢሉ። ናቾ ፈርናንደዝ ኣብ ሪያል ማድሪድ ኣብ ዝጸንሓሉ ዕዉት ናይ 23 ዓመታት 26 ዋንጫታትን ክዕወት ክኢሉ እዩ። እዚ ተኸላኻላይ ቅድሚ ሒደት ሰሙናት ካብ ሪያል ማድሪድ ገዲፉ ብወግዒ ናብ ስዑድ ዓረብያዊት ክለብ ኣልቃዲስያ ብናይ 2 ዓመት ውዕል ከም ዝተጸንበረ ዝዝከር እዩ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።